ሰላም፣ ኣብ ዝተፈላለየ ኩርናዓት ዓለም ኮንኩም ንመደባት ABT ቻነል ትከታተሉ ክቡራትን ክቡራን ተኸታተልትና ከመይ ኣለኹም? እዚ ብመሰረት ዝወሃበና ኮርስ ኣብ ማይክሮሶፍት ኤክሰል ኮይኑ ናይ ሎሚ ንሪኦ ኣርእስቲ ከዓ ናምበሪንግ ሲስተም ኢና ክንርኢ። እዚ ናምበሪንግ ሲስተም ማለት ዝተፈላለዩ ምልክታት ወይ ከዓ ሲምቦል ከመይ ጌርና ኣብ ማይክሮሶፍት ኤክሰል ንጥቀመሎም ኢና ክንርኢ። ሕፅር ዝበለ ኮርስ እያ፣ ናብኡ ክብለኩም። ኣብ ማይክሮሶፍት ኤክሰል ኣዝዩ ኣገዳሲ ዝኾነ ኣማራፂ ኣብዛ ሆም ታብ ኬድና ናምበር ትብል ኣላ። እዚ ናምበሪንግ ሲስተም ዝበሃል ናምበር ብዙሕ ኣማራፂታት ዘለዎ ኣዝዩ ኣገዳሲ እዩ። እቲ ንሕና ነእትዎ ዘለና ቁፅርታት፣ እቲ ንሕና ነእትዎ ዘለና ሓበሬታ እንታይ ዓይነት ፎርማት ክሕዝ ንደልዮ? ኣብዚ ጀነራል እንተ ደኣ ኣትየ እንታይ ዓይነት ኢና ክንፅሕፎ ንደሊ? እቲ ንሕና ነእትዎ ዳታ ብኸመይ ዓይነት መልክዕ ክንሕዞ ንደሊ? ንኣብነት እዘን ኣብዚኣ ዘለዋ ቁፅርታት ብናይ ገንዘብ መልክዕ ክትሓዝ እንተ ደኣ ደልየ፣ ገንዘብ ምዃኑ ዝሕብር እንተ ደኣ ኮይኑ፣ እንተ ደኣ እዚኣ ገይረ እታ ናይ ዶላር ሳይን ትህቦ ማለት እዩ። ብድሕሪኡ ከዓ ክልተ ዲጂት ዘለዎ ናይ ዴሲማል ቅርፂ ሂባቶ ኣላ። ምስ መረፅክዎ ናይ ዶላር ቅርፂ ሂባቶ። እንታይ ዓይነት ካልእ ካረንሲ እንተ ደኣ ደልየ ከዓ ኣብዚ ይመርፅ። ብኤሮ ክገብሮ እንተ ደኣ ደልየ ናይ ኤሮ ቅርፂ የትሕዞ። ወይ ሞር ኣካውንት ፎርማትስ እንተ ደኣ ኣትየ ኣብቲ ኣካውንቲን ኣብቲ ፎርማት ሰል ናይታ ናምበር ካረንሲ ይኣቱ። እንታይ ዓይነት ሲምቦል ይደሊ? ኣብዚ ብዙሕ ሲምቦላት ናይ ዝተፈላለየ ሲምቦላት ኣለና። ካብኡ መሪፅና ነእቱ ማለት እዩ። ደሓር ኣብዚ ሓንቲ ጥራሕ ነጥቢ ዜሮ ጥራሕ እንተ ደኣ ክቕይር ደሊ፣ እንተ ደኣ ክውስኽ ደሊ፣ ብድሕሪት ሰለስተ ኣርባዕተ ክገብሮ እንተ ደኣ ደሊ፣ ኮማ ክገብረሉ እንተ ደኣ ደሊ፣ ብኮማ ቅርፂ ዘለዎ ክሰርሖ እንተ ደኣ ደሊ፣ ነቲ ዶላር ሳይን ኣለሊ። ብፐርሰንቴጅ መልክዕ ክሕዞ እንተ ደኣ ደሊ፣ 63 ሲ 6300 ፐርሰንት እዩ። 6.3 እንተ ደኣ ገይረ፣ እዚ 6.36 ፐርሰንት እዩ። 0.6 እንተ ደኣ ገይረ፣ እዚ 60 ፐርሰንት እዩ። ምኽንያቱ ፐርሰንት ብሚእታዊት ስለ ዝስራሕ ማለት እዩ። ኩሉ ግዜ ኣንዱ ንድሕሪት መምለሲ እዩ ዝጠቕመና። ነቲ ክንሰርሖ ዝፀናሕና ንድሕሪት መምለሲ ኣንዱ ኢና ንጥቀም፣ ወይ ከዓ ኮንትሮል ዘድ ንገብር ማለት እዩ። ሕጂ ኣብዚ ዝተፈላለየ ኣለና። ጀነራል ዝኾነ ናይ ናምበር ኮይኑ ክልተ ደሲማል ዲጂት ዘለዎ ክገብሮ እንተ ደኣ ደልየ፣ ግን ኩሉ ግዜ ከምቲ ኩሉ ግዜ ንብሎ ክንመርፆ ኣለና። እቲ ለውጥታት ክንገብረሉ ንደሊ ዘለና ክንመርፆ ኣለና። ንኣብነት ኣብዛ ኮሎምን እዚኣ ዝፀሓፍ ብምሉኡ ብመልክዕ ፐርሰንቴጅ እዩ ክፀሓፍ እንተ ደኣ ኢለ፣ ኣብዚ ዝፅሕፎ ኩሉ ብመልክዕ ፐርሰንቴጅ ዝፀሓፍ፣ ኣብዛ ኮሎምን ኣይ ዝፀሓፍ ፅሑፍ ብመልክዕ ፐርሰንቴጅ እዩ ዝፀሓፍ ማለት እዩ። ዋላ ታሕቲ ወሪድና ኣብታ ኮሎምን ኩላ ዝፀሓፍ ብመልክዕ ፐርሰንት እዩ ዝፀሓፍ። ስለዚ ኣብዚ ዝተፈላለየ ኣማራፂ ወይ ከዓ ኣብታ ፎርማት ሰልስ ኣቲና ኣብታ ናምበር ትብል ታብ ዝተፈላለየ ካታጎሪ ኣለና። እቲ ንሕና ንደልዮ ቁፅሪ ድዩ፣ ዓይነት ፅሑፍ ድዩ፣ ከመይ ዓይነት መልክዕ ከነትሕዞ ንደሊ? ኣብዚኣ ዝፀሓፍ ፅሑፍ ዕለት ጥራሕ እንተ ደኣ ክፅሕፍ ደልየ፣ ከመይ ዓይነት ዕለት? ሾርት ዴት፣ ሎንግ ዴት? ሾርት ማለት ነቲ ዕለት ጥራሕ እዩ ዝፅሕፈለይ ማለት እዩ። ኣብዚኣ ዝፀሓፍ ፅሑፍ ሕጂ ብመልክዕ ዕለት እዩ ዝፀሓፍ። ዋላ ካልእ ዓይነት ፅሑፍ እንተ ደኣ ኣእትየሉ ቅቡል ኣይኮነን። ምኽንያቱ ዴት ስለ ዝመረፅኩ ብመልክዕ ዴት፣ ብመልክዕ ዕለት ዝፀሓፍ ሰነድ እየ ከእትወሉ ዘለኒ ማለት እዩ። ሾርት ታይም ኤንድ ሎንግ ታይም እንታይ ማለት እዩ? ሎንግ ታይም እቲ ዴት እንኮላይ ሰዓቱ ዘለዎ ገይሩ ይህበና ማለት እዩ። እንኮላይ ሰዓቱ መዓልቱ ገይሩ ይህበና። ሳንደይ ዲሰምበር 12 ገለ ኢሉ ብመዓልቱ እንኮላይ ከይተረፈ ዝህበና። እዚ እንታይ ንብሎ ማለት እዩ? እቲ ሎንግ ታይም። ሾርት ታይም ነዚኣ እንድሕር ክንቅይራ ኮይና እቲ ኣብኡ ዝፀሓፍ ፅሑፍ ብሾርት ታይም ማለት ብ12 12 እዚኣ ብሾርት ዴት ክትፀሓፍ ከለኻ ከምዚኣ ትኸውን ማለት እዩ። ካልእ ግዜ፣ ብመልክዕ ግዜ ክንጽሕፎ ንደሊ እንተ ደኣ ኮይና፣ ኣብዚኣስ ሰዓት ጥራይ ከነእቱ እንተ ደኣ ንደሊ ኮይና፣ ኣብዛ ኮለምን እዚኣ ነዚኣ ታይም ንብላ። ሽዑ እቲ ንሕና ንህባ ብመልክዕ ግዜ እያ ትጽሕፎ። 3 እንድሕር ጽሒፈላ ሰዓት 3 እያ ትጽሕፎ። ኤዲት ክገብሮ እንተ ደኣ ደልየ፣ PM እንተ ደኣ ክገብሮ ደልየ፣ PM ኢለ ኤዲት ይገብሮ። ብምሉእ ብዝጸሓፍ ጽሑፍ ግን ብምንታይ እዩ ዝጸሓፍ? ብሰዓት እዩ ዝጸሓፍ። ምኽንያቱ ታይም መሪጽና ስለ ዘለና ብሰዓት እዩ ዝጸሓፍ። ብፐርሰንቴጅ ተደሊና ከምኡ፣ ብፍራክሽን ተደሊና ከምኡ፣ ብሳይንቲፊክ ጽሑፋት ዘ ፓወር ኦፍ ዘለዎ ገለመለ ክንጽሕፎ እንተ ደኣ ደሊና ብኸምዚ መልክዕ ናብ ናይ ማትስ ሓበሬታ ዘለዎ ጽሑፋት ገይሩ ይህበና ማለት እዩ። ካልእ ተወሳኺ ሞር ናምበር ፎርማትስ እንተ ደኣ ደሊና ኸዓ ነታ ታይም መሪጽናያ ዘለና፣ ነታ ግዜ መሪጽናያ ዘለናስ እንታይ ዓይነት ፎርማት ከነትሕዛ ንደሊ? ከመይ ዓይነት? እንኮላይ ሰከንድ ዘለዋ PM AM ትጽሕፍ ዲና ንደሊ? ወይ እታ ሰዓት ጥራሕ ናይ 24 ሰዓት ፎርማት ዘለዋ ሰዓት 13:30 ጥራይ ኢላ ሱቕ ክትብል ዲና ንደልያ? ሰከንድ ዘይብላ 1:30 ጥራሕ PM ኢላ ሱቕ ትብል ዲና ንደሊ? ኣብዚ ሕጂ ዝተፈላለየ ዓይነት ናይ ሰዓትን ዕለትን ይህበና። ደሓር እቲ ሎኬሽን ንሕና ንደልዮ ዘለና ነየናይ ቦታ ዕለትን ሰዓትን ንደሊ ኣለና። ፐርሰንቴጅ እንተ ደኣ ኢልና ክንደይ ዴሲማል ፕሌስ ዘለዎ፣ እቲ ንሕና ንጽሕፎስ ብመልክዕ ፐርሰንቴጅ ክጸሓፍ ደሊና ኣለና፣ ግን ክንደይ ዘለዎ እዩ። ንኣብነት ነዚኣስ 0.2 እያ ብፐርሰንቴጅ ኢና ጽሒፍናያ ዘለና። ነዚኣ ክንደይ ደሲማል ዘለዋ ፐርሰንቴጅ ኢና ንደሊ? 6 እንተ ደኣ ኢለያ ብኸምዚ መልክዕ እያ ክትጽሕፋ ማለት እዩ። ኣብዚ ሕጂ ኣብዚ ሞር ናምበር ፎርማትስ ወይ ከዓ ፎርማት ሰልስ ኣቲና ክንቀያይሮ ከለና እቲ ፍራክሽን ንጽሕፎ እንታይ ዓይነት ክሳብ ክንደይ ዲጂት ዘለዎ ፍራክሽን። ሳይንቲፊክ ጽሑፋት ክንጽሕፍ እንተ ደኣ ኮይና ክሳብ ክንዲ ምንታይ ደሲማል ፕሌስስ ዘለዎ ኢና ክንጽሕፍ ንደሊ። ብመልክዕ ቴክስት ክንጽሕፎ ንደሊ እንተ ደኣ ኮይና ከዓ ቴክስት ሕጂ ንምንታይ ይጠቕመና? ቴክስት ፎርማት ኢሉ ኣብዚ ይሕብረና እዩ። Are treated as text even when a number is in the cell, the cell is displayed exactly as entered. ቁጽሪ እንተ ደኣ የእቲናላ 0.2 ኣእትየላ ጸኒሐ፣ 0.2 እንተ ደኣ ኣእትየላ ብመልክዕ ቴክስት እንተ ደኣ ኣላ 0.2 እያ ትሕዛ። ጽሑፋት ክውስኸላ እንተ ደኣ ኮይነ ካልእ ቁጽሪ ዘይኮነ ቴክስት ጽሑፍ እንተ ደኣ ከእቱ ኮይነ ከዓ ቁጽርን ቴክስትን ብሓንሳብ ሒዛ ክትከይድ ከም ትኽእል ከዓ በታ ቴክስት እያ ትኸውን። ካልእ ስፔሻል ዚፕ ኮድ ዲኻ ክትጽሕፍ ትደሊ፣ ፎን ናምበር ዲኻ ክትጽሕፍ ትደሊ፣ ሶሻል ሴኩሪቲ ናምበር ዲኻ ክትጽሕፍ ትደሊ፣ እቲ ናቱ ፎርማት ከምቲ ምስኡ ዝሰማማዕ ናምበሪንግ ሲስተም ይህበካ ማለት እዩ። ካስተም ከዓ ነቲ ክንጽሕፎ ንደሊ ዘለና ሲ ከመይ ዓይነት ጌርና ክንጽሕፎ ንደሊ። ንኣብነት ነዚ ብመልክዕ ናይ ገንዘብ ከም ዝተሓዝ እንተ ደኣ ገይረዮ ሲ ግን ክንደይ ዘለዎ፣ ክንደይ ደሲማል ዘለዎ፣ ኮማ ክገብረሉ ድየ ኣብቲ ዝጽሕፎ። ኣብዚ ካስተም ሕጂ ዝተፈላለየ ኣማራጺታት ኣለና። ካብቲ ዝተፈላለየ ኣማራጺታት ንታይም ተኾይኑ ከመይ ዓይነት፣ ቅድም ሰዓት ደሓር ደቂቕ ዲና ንደሊ፣ ንዕለት ተኾይኑ ቅድም ወርሒ ደሓር ዓመተ ምህረት ዲና ንደሊ፣ ደቂቕን ሰከንድን ጥራሕ ዲና ንደሊ፣ ወርሕን መዓልትን ዓመተ ምህረትን ሰዓትን ደቂቕን ዲና ንደሊ። እቲ ንደልዮ ዓይነት ፎርማት ንሕና ነትሕዞ። ንኣብነት እታ ናይ ገንዘብ ቅድም እታ ሓንቲ ሃልያ ብድሕሪኡ ኮማ ይግበራ፣ ብድሕሪኡ እቲ ቁጽሪ ይህልዋ እንዳበለት ትኺድ ኢለ እዚኣ ዓይነት ፎርማት መሪጸ ኦኬ ተኢለያ፣ ነቲ ኣነ ኣብዚ ዝጽሕፎ ጽሑፋት እንታይ እንዳገበረትለያ ትኸይድ? ኮማ። እዚ 74,000 ኢለ እያ። እንተ ደኣ ካልእ ቁጽርታት ወሲኸሉ ኸዓ ከከም ዝግብኦ 700ን ገለን ሚልዮንን ክንድዚ ሽሕን ገለ ኢላ ባዕላ እቲ ፎርማት ተትሕዘለይ ማለት እዩ። ወይ ኣብኣ ራይት ክሊክ ገይረ ፎርማት ሰልስ ይብል። ኣብታ ፎርማት ሰልስ ኣትየ ኸዓ ነታ ፎርማት ሰልስ ናይ ኣላይመንት ድዩ፣ ናይ ፎንት ድዩ፣ ናይ ቦርደር ድዩ፣ ናይ ፊል ድዩ፣ ናይ ፕሮቴክሽን ድዩ፣ ናይታ ናምበር ከምታ ዝደልያ ዓይነት ምቅያራት ገይረ ከዓኒ ነታ ፎርማት ሰልስ ተጠቒመ ነቲ ናምበሪንግ ሲስተም የተዓራርዮ። ወይ ከዓ ኮንትሮል ገይረ ቁጽሪ 1 እንድሕር ገይረ ከዓ ናብ ፎርማት ሰልስ ትወስደኒ ማለት እዩ። ኮንትሮል ፕላስ 1 ከዓ ናብ ፎርማት ሰልስ ትወስደኒ። ሕጂ እቲ ናምበሪንግ ሲስተም ናትና ኣብዚ ኣለና፣ እዚታት ከም ኣማራጺ፣ ወይ ከዓ ኣብዚ ሊስት ኣውት ኮይኑ ዘሎ ብምሉኡ ኣማራጺ ኣለና። ወይ ሞር ናምበር ፎርማትስ ኣቲና ከዓ እቲ ፎርማት ናይቲ ናምበር ንሕና ንጽሕፎ ዘለና ኣብቲ ናትና ሰል፣ ኣብቲ ናትና ኮሎምን፣ ኣብቲ ናትና ሮው እንታይ ዓይነት ጽሑፋት ከነእቱ ንደሊ ኸኣ ብኸምዚ እንዳገበርና ነተዓራርዮ። ክቡራንን ክቡራትን ተኸታተልቲ መደብ ኤቢቲ ቻነል፣ እዚ ክንሪኦ ዝጸናሕና ኣብ ናምበሪንግ ሲስተም ከመይ ጌርና ንርኢ ኢና ክንሪኦ ጸኒሕና። ኣብ ዝቕጽል ዘሎ ብኻልእ ትሕዝቶ ክሳብ ንራኸብ ሰላም ወሰናይ፣ ሰላም ቅነ።